ሰላም ሰላም፣ መን ሽምካ? ሉቃስ ኣቤል። ኦኬ ሉቃስ፣ ክንደይ ዕድሜኻ? 5። 5። ኦኬ፣ ሕጂ ደኣ ናበይ ኢኻ ተበጊስካ ዘለኻ? ናብ ቤተክርስትያን። ኦኬ፣ እንታይ ክትገብር ቤተክርስትያን? ክጽሊ፣ ክበልዕ፣ ክመሃር፣ ክቕበል። ኦኬ። ንፉዕ ንፉዕ ዝወደይ። ኦኬ፣ ሎማዓንቲ እንታይ እሞ? እንታይ ኣውደ ዓመት እዩ? ሰንበት። ያ ሰንበት። እንታይ ኣውደ ዓመት ኢኻ? ቅዱስ ቅዱስ ገብርኤል። ንቅዱስ ዮሃንስ። ያ ሕጂ ናይ ቅዱስ ዮሃንስ ኣውደ ዓመት ንቆልዑት እንታይ ክትብሎም ትደሊ? ሰላም ቆልዑት፣ ኣይትሕመቁ። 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 ኣጆኹም። ኣጆኹም። ሕጂ ርሑስ ኣውደ ዓመት ከዓ በሎ። ርሑስ ኣውደ ዓመት። ንፉዕ ዝወደይ። ኦኬ፣ ሕጂ ንቆልዑት ንምትብባዕ ዝኣክል ንግሆ ምስ ተስኣኻ እንታይ ከም ትገብር እስከ ንገሮም ንቆልዑት። ብራሽ ገይረ ጸሎት ገይረ። እዛ ካሜራ ጠምት። ብራሽ ገይረ ጸሎት ገይረ ዓራት ኣንጢፈ ስፖርት ሰሪሐ ክዳን ቀይረ መጽሓፍ ኣንቢበ ዓራት ኣንጢፈ ቁርሲ በሊዐ ይኸይድ። ኦኬ፣ ሓንቲ ነገር ረሲዕካ ኣለኻ። ኣፍሬሽን። ኦኬ፣ እስከ እንታይ እዩ ካብተን ኣፈርሜሽን ትገብረን እስከ ንገረና። ኣነ ብሓይሊ ናብ ካሜራ እንዳርኣ። ኣነ ብሓይሊ ኣምላኽ ኩሉ ክገብር ዝኽእል ሰብ እየ። እስከ ድገመልና፣ ኣይሰማዕኹንካ። ኣነ ዓወት ዝግብኣኒ ብሉጽ ሰብ እየ። ንፉዕ። እታ ቀዳመይቲ ኸ? ኣነ ብሓይሊ ኢልካሳ። ኣነ ብሓይሊ ኣምላኽ ኩሉ ጽቡቕ ክገብር ዝኽእል ሰብ እየ። ኦኬ፣ እታ ናይ መወዳእታ? ኣነ ዓወት ዝግብኣኒ ብሉጽ ሰብ እየ። ካልእ ናይ መወዳእታ ኣላ ሓንቲ። የአጤኖት መርከብ ፈሽን ሰዎችን success። ንፉዕ ዝወደይ፣ ብጣዕሚ ጽቡቕ። ብጣዕሚ ኢና ነመስግነካ። ሓፍቲ ኣላትካ ዶ? እወ። መን ሽማ ሓፍትኻ? ሶስና። ኦኬ፣ ትፈትዋ ዶ? እወ። ናይ ክንደይ ትፈትዋ ደኣ? ናይ ቀልበይ። ኦኬ፣ እንታይ ደኣ ትገብሩ ብሓንሳብ ምስ ሓፍትኻ? ንጻወት፣ ንበልዕ፣ ጽማቕ ንሰቲ፣ ቴሌቪዥን ንርኢ። እንታይ ኢኻ ትገብሩ ኢኹም? እንታይ ንገብር? ማለ ንገብር። ንፉዕ። ኣብ እንታይ ባርናሃገ ኸ ብሓደ ዲኹም ትመሃሩ? ናብዛ ካሜራ ርአ። ኣብ ባርናሃገ ብሓደ ኣይኮናን፣ ኩላትና ብሓንሳብ ኢና ንመሃር። ኦኬ፣ ሕራይ። በል ንቆልዑት ንኹሎም ቻው በሎም ሕጂ። ቻው ቆልዑት። ብሩኽ መዓልቲ፣ ብሩኽ ቅነ። ብሩኽ መዓልቲ። ሕራይ ዝወደይ። የቐንየልና።